ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ሃናጺ ርእይቶታት ብስም ኤሪትሪያን ሚድያ ኔትወርክ ብልቢ እናመስገና፣ ሕጂ እውን ርእይቶታትኩም ከይፍለየና ሓደራ ንብል። ቴሌፎን እናደወልኩም እውን ኣብ መደባትና ዘለኩም ርእይቶታት ተካፍሉና ብምህላውኩምን ተተባብዑና ብምህላውኩም እውን ደጊምና ነመስግን። እቲ ናታትኩም ርእይቶን ምትብባዓትን ከኣ እዩ እዚ መደብ ንኽቕጽል ሓጋዚ ዝኸውን ዘሎ እሞ፣ ሕጂ እውን ርእይቶታትኩምን ምክትታልኩምን ከይፍለየና ሓደራ ንብል። ብመገዲ ኤሪትሪያን ሚድያ ኔትወርክ ዝተፈላለየ ትሕዝቶ ዘለዎ መደባት ነቕርብ ምህላውና ኣይትስሕትዎን። ሓደ ካብኡ ሕሉፍ ተርእዮ ዘለዎም ስድራ ቤት እናዳህሰስና ናባኹም ነቕርቦ ኣሎና። ብመሰረት እዚ እምበኣር ሕጂ ኣብ ኣስመራ ከባቢ ኣኽርያ ምህራም ጭራ ኢና ንርከብ ዘሎና። ምስ ክብርቲ ወላዲትና ወይዘሮ ሰዓዳ ጣሃ በዓልቲ ቤቶም ንነፍስሄር ሑሴኖ ኑርሕሼን ካሕሳይን፣ ከምኡውን ዋና ናይዚ ገዛ ወይዘሮ ኣስማኑር ጣህር፣ ከምኡውን ጎረቤት ወይዘሮ ራሕማ ኣድም ሳልሕ። እነልዕሎ ጉዳይ፣ እዞም ስድራ ቤት እዚኣቶም 11 ውሉዳት ዝፈረዩ ደኣ ይኹኑ እምበር፣ እቶም ሸውዓተ ናይ ኣእምሮ ጸገም ዘለዎም፣ እቶም ኣርባዕተ ኸኣ ብህይወት ዘየለዉ እዮም። ፍሉይ ዝኾነ ተርእዮ እዩ። ሸውዓተ ደቀን ናይ ኣእምሮ ጸገም ኣለዎም። ቁሩብ እታ ዝሓሸት ሕሩያ እትበሃል ጓለን እያ። ንሳ ናይ ኣእምሮ ጸገም ዘለዎም ውሉዳት እውን ኣለዋ። ስለዚ ኣብዚ ፍጻሜ እዚ ብምትኳር ኢና ሕጂ ምስ ክብርቲ ኣዴና ወላዲቶም ማለት እዩ ወይዘሮ ሰዓዳ ጣሃን እዘን ትርእይወን ዘለኹምን ዋና ገዛን ጎረቤትን ብዛዕባ እዚ ጉዳይ ከነዕልል። እሞ ክብርቲ ኣዴና ወይዘሮ ሰዓዳ ጣሃ ከመይ ኣለኽን? ኣልሓምዱሊላህ። ሕራይ። እሞ እስከ ብዛዕባ እዚ ኣጋጢሙ ኣብዚ ስድራ ቤት ዘሎ ተርእዮ ኢና ከነዕልል። መኣስ ኢኹም ሓዳር ጌርኩም ምስ ነፍስሄር ሑሴኖ ኑር ሕሸን ካሕሳይ? ትዝክርኦ ዶ? እወ፣ መጀመር፣ ክንደይ ዓመት ይገብር ሓዳር ካብ ትገብራ? 50። 50። እወ። 50 ጌርኩም? እወ። ጽቡቕ። ክንደይ ኢኹም ውሉዳት ፈሪኹም ኣደይ ሰዓዳ? እቶም ደቅና? እወ፣ ክንደይ እዮም? 11። 11። እወ። ሕራይ። ኣበይ ኣበይ ኣለዉ? እስከ ብዛዕባ ኩነታቶም ኣዕልላና። ንሳቶም ደሞ ብንእሽቶኦም ሞይቶም። ክንደይ ሞይቶም? ክንደይ እዮም እቶም ዝሞቱ? ክንደይ መይቶም? ክንደይ መይቶም? እወ። ኣርባዕተ። ኣርባዕተ። እወ። ኣሃ። እንታይ ኮይኖም እዮም ሞይቶም? ብረቢ ደልይዎም። እወ። ኣበየናይ ዕድመ ሞይቶም? ንኣሽቱ ድዮም? ምስ ዓበዩ ድዮም? ንኣሽቱ እዮም፣ ምስ ዓበዩ ይኮኑ። እወ። በብንእሽቶኦም እዮም። መን እዩ ቦኽሪ? ቦኽሪ? እወ። እሱ ዝወዲ 40 50 ድብለካ ደለኹ። እቲ ቦኽሪ መን እዩ ዝበሃል? ቦኽሪ? እወ። ቦኽሪ ደኣኒ ዓብዱ። ብድሕሪኡ ኸ መን ወለድክን? ሕሩያ። ሕሩያ። እወ። ሕሩያ ኣላ ብህይወት? እወ። ኣሃ። ብድሕሪኡ? ራህዋ። ራህዋ። ኣበይ ኣላ ራህዋ? መይታ። ራህዋ ሞይታ። ኣብ ክንደይ ዕድሚኣ እያ ሞይታ ራህዋ? ዋ፣ እሳ ደኣኒ ተመርዕያሲ ሓዳር ገለ ገይራ ነራ መንጎኡ ኸ። እወ። ኩነታት ጥዕናኣ ከመይ ነይሩ? ከምኦም። ናይ ኣእምሮ ጸገም? እወ። ከምኦም። ሕራይ። እስኪ እቶም ኣርባዕተ ሞይቶም ዝበሃሉ ዘለዉ ኣስማቶም ንገራኒ። ኣስማቶም? እወ። ሓያት። እወ፣ ሓያት። እወ። ሪሓና። ሪሓና። እወ። እወ። ሓደ ድማ ዋይ፣ እታ ክርስዖም ድየ ዳ? 40 ዓመት ዝገበረ። እዛ ራህዋ ኸ? ራህዋ። ራህዋ ድማ። ራህዋ። ራህዋ። እወ። ራህዋ ሰለስተ። እወ። እታ ራብዐይቲ ኸ? ራብዐይቲ ዝሞተት መን እያ? ራብዐይቲ። እወ፣ ሓያት ዶ ኢለካ? ኢልካ። እወ። ሪሓና ዶ ኢለካ? እወ። ሓንቲ ኸ? ራህዋ ኢልኪ። ራህዋ ኸኣ ኢለካ? እወ። እታ ሓንቲ ድማ እዛ ለምለም። ለምለም። እወ። ኣሃ፣ ስለዚ ኣርባዕቲኤን ሞይተን ዘለዋ ደቂ ኣንስትዮ እየን። እወ። እወ፣ ደቂ ኣንስትዮ እየን። ኣርባዕቲኤን። እወ። እንታይ እየን ኮይነን ሞይተን? እንታይ እዩ ትማውተን? ደልይወን። ብሕማም ድዩ? ብሕማም። እወ፣ እንታይ ዓይነት ሕማም እብሉ? ወላ ሓንቲ ሕማም ብረቢ። ሕክምና ወሲድክንአን ዶ? ወሲደ፣ እታ ዓባይ ወሲደ፣ እተን ንኣሽቱ እውን ወሲደየን። እወ። ኣብ ሕክምና። እወ። ኸላስ ወላ ሓንቲ ብድሕሪኡ መይተን። ኣብ ዝተፈላለየ እዋን ድዮም ዝሞታ ዘለዋ? ክንደይ ገይሩ? እወ። ቀደም እዩ። እወ። ቅድም እየን ሞይተን። እወ። ኣሃ። ቅድም፣ ቅድም። እወኒ። በቃ። ስለዚ እተን ኣርባዕተ ደቂ ኣንስትዮ ዓሪፈን እየን። እወ። ብህይወት የለዋን። እወ። ሕጂ ብህይወት ዘለዉ ሸውዓተ ኸዓ ጸገም ዘለዎም ናይ ኣእምሮ። እወ። ካብኦም ሕይሽ ዝበለት እወ፣ ሕሩያ እሳ እሞ፣ ኢልክናና። እሳ እውን ዳርጋ ሕሩያ ኸ ክንደይ እያ ወሊዳ? ክንደይ፣ ሕሩያ? እወ። ሕሩያ ድማ ሓደ፣ ክልተ፣ ኣርባዕተ። ኣርባዕተ ወሊዳ። እወ። ሰለስተ ድዮም? ሰለስተ። እወ፣ እወ። ሰለስተ ወሊዳ። እወ። ኦኬ። ሕጂ እዞም ሰለስተ ኸ ከመይ እዩ ኩነታቶም? ወላ ሓንቲ፣ እቲ ሓደ የእምሮ የብሉን። እወ። ኣብ ደዋዓለ ውዒሉ መጽእ፣ ነሳተን ከማን እኳ ነዛ ንነብሰን እንዳፈርሓ ሓልፍኦ ኣለዋ። እቶም ክልተ ኸ፣ እቶም ክልተ? እታ ጓል ቁሩብ ትሓይሽ፣ እቲ ቆልዓ ግን ወዲ 10 ዓመት ይኸውን ኣሎ። እወ። ዋ፣ እሱ እውን ዳርግኦም እዩ፣ እንታይ ኣልይዋ ጥዕና ደለዎ የብሎምን ኩሎም። ሰለስቲኦም እሳ እውን እወ። ጸገም ደለዎም እምበር ጥዕና ደለዎም የብሎምን። ሕራይ እሞ እስኪ ናባኺ ናብ ዋና ገዛ ኢኺ ወይዘሮ ሳዕዳ ጣሃ። እስከ ክንደይ ገይሮም እዞም ስድራ፣ ንስኺ ከም ዋና ገዛ መጠን ኣብዚ ገዛ ክንደይ ገይሮም እዞም እንዳ ኣቦይ ነፍስሄር ሑሴኖ? 30ን ገለን ይገብሩ እዮም። እወ። 35 ይገብሩ እዮም ኣብዚ። እወ። ካብ ቀደም እዮም ኣብዚ ጸኒሖም። እስከ ቁሩብ ኣዕልልና፣ ከመይ እዮም እዞም፣ እዚ ኩነታተን ከመይ ይመስል ኣደይ ሰዓዳ? ወላሂ ናብራ ኣይኮነን፣ ከመይ ገይራ ከም ትኽእሎ ብጣዕሚ ከቢድ እዩ። እወ። ተሕልፎ ደላ ንሳሲ። እወ። ናይ ብሓቂ ወላዲት ስለ ዝኾነት እንድዒ ትኽእሎ እምበር ማንም ኣይክእሎን እዩ። ምኽንያቱም ብዙሕ ሕማቕ ኢና ንርኢ፣ ቆልዑት ተሳእነ የብሉን ድብላዕ፣ ረቢ ዝሃባ፣ ረቢ ዝሃባ ትህቦም እያ፣ ግን ቅራር የብሎምን። ንሕና ከማን ንርበሽ ኢና፣ ግን ጎረቤት ብምሉኡ ይፈልጥ እዩ። ከም ዝሓልፍ ንሓልፎ ምስኣ፣ እሳ ኡይ ክትብል ከላ ምስኣ ኡይ ንብል፣ እሳ ክትሕጎስ ከላ ንሕጎስ። እንታይ ኮይነን ኡይ ይብላ? ይርብሽዋ። ይርብሽወን። እወ፣ ይርብሽዋ። እወ። ማራ ረብሻ ኣለዎም፣ ኣየደቅስዋን እዮም። እዞም ሕጂ ናይ ኣእምሮ ጸገም ገይሮም ዝበሃሉ ዘለዉ ዝኣኸሉ እዮም፣ ከምዚ ዝረኣኽዎም ኣነ እውን። እወ። እስኪ ኣስማቶም እስከ ግለጽልና። ኣስማቶም እቲ በኹሪ ዓብዱ። እወ፣ ወዲ ክንደይ ኣቢሉ ይኸውን ዓብዱ? እሱ ወዲ 45 ይኸውን እዩ፣ እወ። በኹሪ እዩ። ድሕሪኡ መን ኣላ? ድሕሪኡ ነስረዲን ኣሎ። ነስረዲን ከማን ከምኡ ስራሕ የብሉን፣ ይኣቱ ይወጽእ እዩ። እወ። ፈረጃ ከምኡ። ወዲ ክንደይ ኣቢሉ ይኸውን እዚ ኸ ፈረጃ? ፈረጃ ወዲ 30። 30፣ 30ን ገለን ይገብር እዩ ወኒ። እወ። ንኣሽቱ ይኮኑን። ድሕሪኡ ድማ ነጃት ኣላ። ነጃት ክንደይ ትገብር? ነጃት እንዲ 28 ገለ ትገብር። ትገብር እያ። እወ። እወኒ። ብድሕሪኣ ድማ ዓብድሰላም ኣሎ። ዓብዱሰላም። ዓብዱሰላም ክንደይ ይገብር ዕድሚኡ? ዳርግኦም እየ ዓመት ዓመት እየ ወሊደዮ። 27 ኣቢሉ ይገብር እዩ። እሱ እውን ንእሽተይ ኣይኮነን። ንኣሽቱ ይኮኑን። እወኒ። ዓበይቲ እዮም። እቲ ንእሽተይ መን እዩ? ሕሩያ። ሕሩያ ድማ በዓልቲ ሓዳር እያ። ምንኣስ ትበኹሪ እያ። ሕጂ ሕሩያ ንሳ 40 ትገብር። ምምርዓዋ ከመይ ነይራ ኩነታት ናይ ኣእምሮኣ? ከምኣ ኩነታት። ኣነ ተመርዕያ እየ ኣርኪበላ። ሰብኣያ መይቱ ከይደ ነይረ ምስኣ ንጊንዳዕ። ግን ጽቡቕ ኣይኮነን። እቲ ወዲ፣ እቲ ወዳ እውን ሕማቕ እዩ ዘሎ። እታ ዝሓሸት ኢልናያ ዘሎና ሕሩያ እያ። እወ። ሕሩያ ኣብ ከመይ ኩነታት ኣላ ሕጂ? ኣብኣ ኣላ እታ ገዛኣ። እወ፣ ብኸመይ ትናበር? እንታይ ክትናበር ዳ? ሰሪሓ፣ ሓጺባ፣ ከምኡ ዓያ። እወ። በቃ። ደሓር ከቲ ጥዕና ኣታዊ ወጻኢ ድዩ እቲ ናይ ኣእምሮ? እወ፣ እንታይ ዳ? ኣታዊ ወጻኢ፣ ሓንሳብ ትጥዒ፣ ሓንሳብ እውን፣ እወ፣ በቃ፣ ከምኣ። ከምኣ። ደሃባኣ ድማ ሒዛ ትኣቱ፣ ደቃ ተዕቢ። እወ። ካልእ ወላ ሓንቲ። እቶም ክልተ ደቃ ሰለስተ እያ ወሊዳ ኢልክና። እወ። እተን ክልተ ኸ ከመይ ኣለዉ? ንሳቶም? እቲ ንእሽተይ እሱ። እወ። ሓደ 10 ዓመት እሱ እዩ። ከመይ ኣሎ ኩነታት? ይመሃር ዶ? እወ፣ ሕጂ ጀሚሩ ኣሎ። ጀሚሩ ኣሎ። እወ። እምበር ቁሩብ ከምዚ ምልክታት ኣለዎ ድዩ? ኣለዎ። ናይ ጥዕና ምስኣን? እሱ ኢና ብል፣ ዳርጎኦም እዩ። እወ፣ እቲ ሓደ ከ ሳልሳይ? ሳልሳይ ጓል ድያ ወዲ? ጓል እያ። ጓል እያ። ንሳ ኸ ከመይ እያ? ክንደይ ዕድሚኣ? ንሳ ድማኒ፣ ዋ፣ ዕድሚኣ ዳርጋ ምንኣስ ተዓበ እንድያ፣ ምንኣስ ሕሙም። ኩነታታ ከመይ እያ ንሳ ሕጂ? እሳስ ቁሩብ ካብኦም ቁሩብ ድኾን ትሓይሽ ይብል። እወ፣ ግን ኣለዋ እቲ ምልክት። እወ። ምልክት ኣሎ፣ ግን ንሳ ትሓይሽ። እዚ ሕማም ዝጅምሮም ምስ ተወለዱ ድዩ? ድሕሪ ዓመታት ድዩ? ክውለዱ ከለዉ ድዮም? መዓስ እዩ ዝጅምሮም? ክውለዱ ምስ ተፈጠሩ ትሒዞም እዮም። ወላ ሓንቲ ነገር፣ እወ፣ ሓደ ኩነታትሲ የብሎምን። ምስ ተፈጠሩ ትሒዞም ከምኣ እያ። እንታይ እሞ ተማሂሮም ዶ፣ ቀሪዖም ዶ፣ ሰሪሖም ዶ፣ ኣትዮም ዶ፣ ወላ ሓንቲ ነገር የለን። እወ። እሱ ሰብኣይ በዛ ሃፋ ጸምኡ ገሩ የዕብይዎም። ኣቦይ ኣቦይ ሒሰኖ። ሁሴና ነፍስሄር እዮም። ካብኣ ድማ ከምኣ ኢሉ ድማ ከይዱ። መዓስ እዮም ዓሪፎም ኣቦይ ሑሴኖ? ሕጂ ደኣ ዓመትን ክልተ ወርሕን ንገብር። እወ። ከመይ ናብይዎም ነይሮም ነዞም? ቀሊል ኣይኮነን እዚ ቁጽሪ እዚ። ዋላ ሓደ ጥዑይ እውን የለን ማለት እኮ እዩ። ወላ ሓንቲ። እወ። ከመይ ይጸርዎ ነይሮም? እታ ክጸሮ ደኣ እተን ዘለዎ ገንዘብ እወ። ይገብረን። ከምኡ ረመዳን ገለ ክኸውን ከሎ ድማኒ ድሃብዎ ተረኸበ ድማኒ ካብኣ ወገሩ ድማ ነታ ታሽምኡ ነዛ ናይ ገዝኡ ካልእ ወላ ሓንቲ ነገር ኣነ ብሸነኸይ ድሃቦ ንሱ ብሸነኹ ድሃብዎ። እተን ደሞዙ ድማ ተቐቢሉ ድማ ብኣ ሓሊፍዋ ኣድንያ። ትምህርቲ ዝጀመረ ኣሎ ዶ ቁሩብ ካብዞም ደቅኽን? የለን፣ የለን። ፈቲነ ነረ ከማን እኳ ወላ ሓንቲ ኣውፅኦም እዚኦም ወላ ሓንቲ ነገር ኢሎምኒ። ክላስ ወፂኦም። ሕክምና ከ እንታይ ትገብራ? ናይ ኣእምሮ ጸገም ዘለዎም ሆስፒታል ኣሎ። እወ። ትከታተልኦም ዶ ወይ እስኪ ብዛዕባ እዚ እንታይ ትብላና? እንታይ እሞ ዋላ ካብ ቅድስቲ ማርያም ኣምፅእ ኣሎ። እወ፣ ከኒና። እወ። ናይ ብሓቂ ቀሊል ነገር ኣይኮነን፣ ከቢድ እዩ። ነዚ ጼረን እየን ዝኸዳ ዘለዋ እዘን ክብርቲ ኣዴና። ናይ ብሓቂ ዘተሓሳስብ እዩ። ረቢ ኸኣ ኢዱ ኣንቢሩልክን ኣሎ። እወ፣ ኣልሓምዱሊላህ። እወ። እወ። ሳላ ከምኡ ዝኾንክን ኢኽን እምበር፣ ኣርባዕተ ደቅኽን ሞይቶም፣ ሸውዓተ ደቅኽን ናይ ኣእምሮ ቁሩብ ጸገም ዝገበሩ፣ ነዚ ጼርካ ምኻድ ቀሊል ነገር ኣይኮነን። እወ። ሕራይ ራሕማ፣ ናባኺ ክንመጽእ ከም ጎረቤት መጠን፣ እስከ ብዛዕባ እዞም ስድራ ብፍላይ እንታይ ትብልና? ብወይዘሮ ሰዓዳ ጀሚርኪ፣ እዚ ዘሕልፍኦ ዘለዋ ህይወት ከመይ ትገልጽልና? ብጣዕሚ ኢና ብሰዓዳ ንሳቐ። እወ። ብጣዕሚ ከመይ ገይራ እያ ትኸይድ ደላ እዛ ሰብ እዚኣ፣ ከመይ ኢላ ደው ኢላ ትኸይድ ደላ፣ ምስኣ ተሳቒና ኢና። ብጣዕሚ ናብራ ኣይኮነትን። እቲ ከማን በጅኡ ብምምሕዳር ድዩ ብሰብ ድዩ ኣይቀስንን እዩ ሰብ፣ ኣብዚኣ ደየንጠብጥብ ሰብ የለን። እሱ ገይራ ትካየድ ደላ። ሃቢ እቲ ሓደ መፂኡ ሸሓኒ ሃቢ ኣውዒለይ፣ ሓዊ እጎድለይ፣ ፀብሒ ሃብኒ፣ እንጀራ ሃብኒ። እቲ ሓደ ድማ መፂኡ ከምኡ ናይ ከምኡ እዮም እምበር ወላ ሓንቲ ካልእ ከመይ እያ ትገብር፣ እንታይ እያ፣ ካበይ እያ፣ እዋ ኢና ንብል። መቸም ብኣስ ንጭነቕ ኢና ሓቂ ሓይሽ። ጽቡቕ ተረኣኻ ኢኻ ትቐስን እምበር ሕማቕ እንተረኣኻ ምስኣ ኢና ንሓምም ሓቂ ሓይሽ። ብጣዕሚ። እስኪ ገለ ካብቲ ዘጋጠመኪ፣ ምናልባት ንሳቶም ፈትዮም ኣይኮኑን እንድዮም። ፈትዮም ኣይኮኑን። ሕማም እንዲኹም ዝገብር ዘሎ። ትኽክል፣ ትኽክል። እስኪ ዘጋጠመ እስኪ ገለ ትጠቕስዮ እንታይ ኣሎ? ንዐን እውን ናብ ሓደጋ ከቃልዐን ዝኽእል ዘጋጠመን ኣሎ ዶ ብደቀን? እወ፣ ሃቢ ተደይኮነ እወ። ኢሎም ዳርጋ ዋዕዋዕ ገብሩ ኣብዚ ገዛ። ንሕና ድማ ንሳቐይ፣ እንታይ ኮን ትኸውን፣ እንታይ ኮን ይብልዋ። ኣብዚኣ እዮም ኩሎም? እወ፣ ኣብዚኣ። ሽዱሽቶም ኣብዚኣ እዮም? እወ። ሓሙሽቶም? እወ፣ ኣብዚኣ እዮም። ብዘይካ ሕሩያ። ሕሩያስ? ኣብዚኣ እዮም። ሓሙሽቶም። ይሳነዩ ዶ ነንሕድሕዶም? የለን፣ ስኒት እውን የለን። የለን። ይዘራረቡ ዶ ገለ እወ፣ ቁሩብ? እወ፣ እወ፣ ኣጸቢቕካ እምበር። እወ። እወ፣ የዕልሉ? ይበኣሱ እምበር። ይበኣሱ። እወ፣ ይበኣሱ እምበር። ስምምዕ ዳ የለን። እዛ መንጎ ትሳቐይ በቃ። ግድን እምበር። እንድዒ ኣነስ ከመይ ኢላ ከማን ከም ትኸይድ ደላ። እንታይ እሞ ኩነታት። ጉድኣት ገለ ስዒቦምለን ትፈልጡ ዶ? ጉድኣትሲ ትፈርህ። ፍርሂ እዩ ዝኽየድ ከም ምትህርራም ገለ ኣሎ ዶ? ክንብለኪ ኢና፣ እዚ ክንብለኪ ኢና እምበር፣ ወላ ሓንቲ ካልእሲ መቸም ረቢ ሒዙላ። እወ። ካልእ ከ ቁሩብ ሕሽ ዝበለ መን እዩ? ቁሩብ። ወላ ሓንቲ ዝሓሸ የለን። እንኳን እሞ ሓይሽ ክብል እየ። ረቢ ሕሸሎም እምበር። እወ። ረቢ ወድኣሎም፣ ረቢ ሕሾም። እምበር ኣነ ዋላ ሓንቲ ነገር ኣነ እዚ ኢደይ እዚ እግረይ እዚ ክልቲኡ ምስ ወደቕኩ ጉድእቲ እየ። ክኽእል ማለትሲ ክገብርሲ ኣይክእልን እየ። ቤተሰብ ኣለውኽን ዶ? የብለይን። ሓደ የብለይን። ኣብ ዓዲ የብለይ፣ ኣብዚኣ ሰብ የብለይ። ክንደይ ጌርክን ኣለኽን ዕድመ? 80። ክሳብ ክንደይ እዩ ከቢድ ነዞም ውሉዳት እዚኣቶም ክትናብያ፣ ናይ ኣእምሮ ጸገም ዘለዎም? ክሳብ ክንደይ ይኸብደክን? ክሳብ ክንደይ ይኸብደክን? ኸብደኒ ዳ ንሱ ከሎ ታደላትና ሰብ ድሃበና ንሱ ተዛዓቕሙ ድገበረ ንሕና ንዕኦም እንዳበልና ሓሊፍናያ ኣድንያ። እወ። ብድሕሪኦም ከ? ብድሕሪኦም ድማ እዛ ዞባ ድማ ትቕልበኒ በልዕ ሰቲ ኣለኹ ስጋብ ሕጂ ኣብ እሱ ምስ መተ። ምምሕዳር። እወ። ጽቡቕ። ምምሕዳር። እወ ምምሕዳር እሱ ምስ መተት ሕጆም ስጋብ ሕጂ ይበልዕ ኣለኹ። ይህቡኒ። እንተ ሓመምኩ ድማ እዚ ተሰይረ፣ እዚ ተሰይረ፣ እዚ ተሰይረ ነረ። ባዕሎም ወሲዶም እዛ ገለ ትኸይድ ቀይሕ መስቀል ጸዊዖም እሕኪሞም ኣምጺኦሙኒ። እዚ ጀሶ ኣሲሮም ኣምጺኦሙኒ። ኣርእዮም ኣምጺኦሙኒ። ክልተ ንዝን ዝን ኣልሓምዱሊላህ ይሕሸኒ። ከምዚኣ ኢለ እኳ ኸይድ ኣለኹ ደው በሉ። እወ እምበር መን ኣለኒ ደኣ? ወላ ሕጂ ሓደ። በይ ኣለዉ? መን? እዞም ደቅኽን ሕጂ ሓደ ክልተ ንርኢ ኣለና። እወ። ኣበይ ይውዕሉ? ወላ ሓንቲ ኣበይ ክውዕሉ ደኣ? ስጋብቲ ኩነታት ወላ ሓንቲ ነገር እንታይ እሞ ክውዕሉ? እቲ ሓደ ምሸት ንግሆ ወፅእ ቁርሲ ሂባ ትሰዶ፣ ምሸት ከዓ መፅእ ኣብዚኣ። እቲኦም ካልኦት እቲ ውፅእ ይብሉ። በቃ። ይመፁ ኸዱ፣ መፁ ኸዱ። ሓንቲ ጥራይ ምግቢ ተቕርበሎም በሊዖም እምበር ዘብልዎስ የለን። የለን። ሕሽ ዝብሎም እውን ኣይኮነን ማለት እዩ። እንታይ ሕሽ ደኣ ኣለዎ? እንታይ ሕሽ ኣለዎ? ከማያ። ርኢና ኢና ዝረኣና ኣለና። ኣነ ሕጂ ረመዳን እዩ። እዛ ትማሊ ዝሓለፈት ረመዳን ድሃበረ ብሃቦ ክንደይ ሂብኒ። ዞባ እውን ሂባትኒ። ዞባ። ስጋብ ሕጂ በልዕ ኣለኹ። ካብ ሕጂ ከዓ ሰብ ኬራት ድማ ኩላ ዝኣኽርያ ድማ ኩላ መፂኣ። ገሊኦም ድማ ክራይ ከፊሎምለይ። ክራይ የኸፍሉልክን? 4 ወርሒ ካልእ ሰብ በዓል ኬር ከፊሎምለይ። ዞባ ከዓ ከፊሎምለይ። እወ ወላሂ ብኸምኡ እያ ትካየድ። ካላስ ትስኣል። ሕራይ ኣደይ ሰዓዳ፣ የይ። እዚ ከምዚ ዓይነት ተርእዮ ብወገን በዓል ቤትክን ይኹን ብወገንክን በቲ ናትክን ስድራ ወለዶ ኣሎ ዶ ከምዚ ዝመሳሰል? ከምዚ ናህና? እወ። ኣይ፣ ከምዚ ናህና ሲ እስኪ ናትክን ብወገንክን እስከ ሕሰባ። ከምዚ ናህና ዝረኸበ የለን። ኣብቲ ናትኩም ሓረግ? ኣብቲ ናህና ሓረግ? እወ። ኣይ፣ ኣይተረኸበን። ንዓና እያ። ኣባኹም እዩ። እወ፣ እዚኦም ፍሉጣት እዮም። ፍልጥቲ እያ እዚኣ እኮ። እወ፣ ፍልጥቲ እያ። በቃ። ትፈልጥዮ እንተልዩ ገለ ብወገንኩምሲ ወይ ብእንዳ ሰብኣይክስ እንታይ ኣሎ? ወላ ሓንቲ፣ ወላ ብሰብኣይ፣ ወላ ብኣይ። የለን። የለን። በጀካ ንዓና ኣብዛ ከምዛ ድብለካ። ወይዘሮ ኣስማኑር፣ እስኪ እቲ ናተን ተጻዋርነት ከመይ ትገልጻልና? ናታ ጸዋርነት ብጣዕሚ ከቢድ ከቢድ እዩ። እቲ ጾር ወሪድዋ ዘሎ ግን ከመይ ገይራ ከም ትሓልፎ ብጣዕሚ ተራር ሰበይቲ እያ ናይ ብሓቂ። የማርራ ዶ? ኣይተማርርን እያ። እወ። በጀካ ጽኑዕ ርገጹ ኢላ እያ ትምርቖም እምበር ኣይትራገም፣ ኣይትጻረፍ፣ ኣይበልዑን ኣይሰተዩን። ንዕኦም እዚኣ ክገብር እዚኣ ክገብር ክትብል እያ ትውዕል። እታ ረቢ ዝሃባ የመስግና። ተመስግን። ትበልዕ። ንከለ ወደይ ንከለ ወደይ እያ ትብል፣ ንዓይ ክበልዕ ኣይትብልን እያ። ናይ ብሓቂ። ናይ ክራይ ገዛ ይኸፍሉለን ኢልክናና ነርክን ዓንተቦ። እወ። ካብ ነዊሕ ድዩ? መኣስ ይጅመር? እዚ ሰብኣያ ካብ ድመውት እምበር ሰብኣያ እንከሎ ረቢ ርሓመሉ ካብታ ደሞዝ መፂኡ ኣብኣ ከሎ እዩ ዝኸፍል። ኣይሕድር ኣየውዕል። እቲ ክፈላ ከፊሉ እተን ተረፋ ድማ ንዓ ህባ ኣስቤዛኣ ትገብር። ሕጂ ግን ንሱ ምስ ሞተ ምምሕዳር ካብ ሰዓ ጀሚሮም ክራይ ባዕሎም ፀዊዖም ይህቡኒ፣ ኣስቤዛኣ ባዕሎም ይገብሩላ። ኩሎም ይሓድሩ ዶ ኣብዚ ገዛ? እወ፣ ሓድሩ። እወ። ይሓድሩ። እወ። ለይቲ ድዮም ዝመፁ? እስኪ እቲ ሰዓታት ኣመፃፅኦም ከመይ ይመስል? ሰዓታት ዳ ካብ ሰዓት 8፣ ድሕሪ ሰዓት 8 መፁ። እወ። በቃ። ይኣትዉ፣ እቲ ዘረባ እዛረቡ ምዝራብ፣ ዲና ቀሶቀስ ኣይብሉን። እወ። ስልሕ ኢሎም ኣንፅፍ ነብለሎም ደቂሶም ይኸዱ። እወ። ክሳብ ክንደይ እዚ ኩነታትኩም ይፈልጥ እዚ ከባቢ? ኩሉ ፈልጥ፣ ምሉእ ኣኽርያ። እወ። ኩሉ ፈልጥ። ኩሉ ጸገመይ ስለ ድፈልጥ። እወ። ኩሉ ድማ ድሃበሮ ብሃቦ ሂብኒ። እወ። ክራይ ድኸፍል ክራይ ይኸፍል፣ እወ። ድህብ ህብ፣ ዞባ ኸኣ ትህበኒ ስጋብ ሕጂ። ካብ ድመውት ኣትሒዘ ክራዮም እንዳኸፈሉ እንዳሃቡ እበልዕ ኣለኹ። እስኽን ከ ኩነታት ጥዕናኽን ከመይ ኣለኽን ሕጂ? ኩነታት ጥዕናይ ደኣ እዛ እግረይ ቀስ ኢለ ኸይድ ኣለኹ። እወ። እንታይ ኮንክን ኢኽን? ወዲቐ። ወዲቕክን? እወ። ኣሃ። ሕራይ። ኢደይ ወዲቐ። ዞባ ዕርያትኒ እንድየ ድብለካ ደለኹ። እወ፣ እወ። ዝያዳይ ማዕረ። እወ። ካልእ ከ እንታይ ጸገም ኣለክን ብዘይካ እዚ እግርኽን? ዓይንኽን ከመይ እዩ? ዓይነይ ስደሓን። እዝነይ እሞ። እወ፣ ዓው፣ እወ፣ ደሓን። ምስ ዕድመ እዩ እሱ። እወ፣ ግን ሰምዓና ኣለኽን፣ ደሓን ኢኽን። እወ፣ ሰማዕ ኣለኹ። እወ። ዳሕራይ ኣብ መንጎ ደኣ ኣብል እንዳበለኒ እምበር ሰምዐ። እወ። ሰምዐ። እወ፣ ሰማዕ ኣለኹ ዝያዳይ። ንስኻትኩም ድማ ረቢ ሓጎዝኩም ጸሎት ግበሩለይ። ኣሜን። እወ፣ ክቐድሮ፣ ክንገብረልክን ኢና። ክኽእሎ፣ እንታይ ደኣ ድሃበካ ደኣ። ብዓብዩ ንስኽን ክኢልክንኦ ኣለኽን። እወ። እቲ ዝሕግዝ ከኣ ይርእዮ ኣሎ እዚ ኩነታትክን ከም ዝበልክንኦ። ሳላ ኣጆኽን ዝብልኹን ኢኽን። እወ፣ እወ፣ ንስኽን እውን፣ እወ። እንታይ ደኣ በሊዐ ደኣ? እንታይ ደኣ ሓሊፈ? እንታይ መን ደኣ? እወ። ምስ መን? ሕራይ እሞ ወይዘሮ ኣስማኑር፣ እናዛዘምና ኢና ንኸይድ ዘለና እሞ፣ እስካብ መወዳእታ ኩነታት ናይዘን ክብርቲ ኣዴና ወሪድወን ዘሎ ኣደራዕ፣ ወላ ደኣ ይቀበልኦ እምበር፣ ብውሽጢ ግድን እዩ ክስምዐን። ንሰን ግን ሞራለን ከየውደቓ እየን ዝኸዳ ዘለዋ። እስከ ኣብ መወዳእታ ከም መጠቓለሊ እንታይ ምበልክና ብዛዕባ እዘን ክብርቲ ኣዴና? ወይዘሮ ሰዓዳ ወሪድዋ ዘሎ ከቢድ ጾር እዩ። ምስ ሰብኣያ ኮይና ኢሂን ሚሂን ነይርዋ። ሕጂ እሱ ምስ ሞተ ግን ተራር ሰበይቲ ኮይና እምበሪ ማንም ዘይክእሎ እያ ክኢላ ደላ። ሽዱሽተ ቆልዑት ምሓዝ ማለት ከቢድ እዩ። እወ፣ ሽዱሽተ ናይ ጸገም ዘለዎም። ናይ ጸገም ኣእምሮ ዘለዎም፣ ሰሪሑ ድኣቱ ደይብሎም፣ ኣትዩ ዶ ወጺኡ ዶ ክትብል፣ ንዕኦም ክትቆጻጸር፣ ሰሪሓ ክተብልዕ፣ በዚ ዓቕሚ የብላን፣ ጥዕና የብላን። እዚ ከማን ረቢ ዝሃቦ እንዳሃባ እያ እምበሪ፣ እኹል ከኣ ኣይኮነን። ሰብ ድበካ ድማ ኣይኣክልን እዩ። ምምሕዳር ይህብዋ እዮም፣ ልክዕ ግዘ ክራይ ይኸፍሉላ፣ ይህብዋ። ግን ካብ ሰብ ለሚንካ ኩሉ ሻዕሲ ከቢድ እዩ፣ ኣይኣክልን እዩ። ብጣዕሚ፣ ብጣዕሚ ንሕና ከማን ንነግረላ ኢና ነቶም ደገ ዘለዉ ኩሉ ሻዕ ደቅና ገለመለ ዘክርዋ በጃኹም ኢና ንብል። ኩሉ ሰብ እዩ ከምኡ ድብለላ። ድዓቕሙ ድዓቕሙስ ይድርብየላ እዩ። ግን እኹል ኣይኮነን ናይ ሰብ። እዚኣ ብጣዕሚ ጽግምቲ ስለ ዝኾነት ሓገዝ የድልያ እዩ። ዓብዪ ሓገዝ የድልያ። እወ። እወ፣ ንሕና ብሰዓዳ ብጣዕሚ ኢና ንሻቐለላ። እዚ ከማን ኣልሓምዱሊላህ ረቢ ደርቢ ኣይድርብይን እንድዩ። ኩሉ ግዜ ወኪል ሰሪዑላ ብምምሕዳር ድዩ ብሰብ ብሕማቕ ዝረኣየ ሰብ ድዩ ስለ ዝብላ እዩ እምበር፣ እሳ ጥዕና ብላ ጸገም ዘለዎም ቆልዑት፣ ሽዱሽተ ቆልዑት ሒዛ ብጣዕሚ ከመይ ገይራ ክኢላቶ ትኸይድ ደላ እንዳበልና ኢና። ስለዚ ሓገዝ ብጣዕሚ የድልያ እዩ። እወኒ፣ ኩሉ ግዜ ንግሆን ምሸትን ትደሊ ከብዲ ሒዛ እሞ ሽዱሽተ ሸውዓይቲ ንሳ ብጣዕሚ ከቢድ እዩ። ግን እንሻኣላህ ሓገዝ ከምዚ ክወሃባስ ብጣዕሚ ኢና ንደሊ፣ ክግበረላስ ንደሊ። ንሕና ከማን ጽቡቕ ክንርኢ ማለት እየ። መርሳሳ ክኢልዋ እምበር፣ እዚ እንደ ማንም ሰብ ዘይክእሎ እያ ክኢላ ደላ። ማንም ሰብ ዘይክእሎ ክኢላቶ ትኸይድ ኣላ። ናይ ብሓቂ ብኣ ዓይና ዋይ፣ ከመይ ኢላ ትሓልፎ ደላ? ከመይ ኢላ ትኸይድ ደላ? ብጣዕሚ ከቢድ እዩ። ወላሂ፣ ንሕና መቸም ንሪኦ ደለና፣ ወላሂ ረቢ እዩ ዝፈልጦ። ኣዚና ኢና ነመስግን። ክብረት ይሃበልና። ኣሜን። ኣኻእሎ ይሃብኩም። ኣሜን፣ ኣሜን። ለጋሳት ኣለዉ። ብዙሓት ናይ ዝኾነ ይኹን ጸገም ይትረፍ ንስኽን ከም ዜጋ ናይ ዝኾነ ይኹን ጸገም ሪኦም ከይደቀሱ ዝሓድሩ ዜጋታትና ብዙሓት እዮም። ኣሜን። ኣጆኽን።